سلامتنا كاب ساتلايت تلفزيون إرساتي بصحكم كبرات تختتلتنا للومي كل التلكاتيت كل تشن إسران شدشان زدلنا لكم زيناتا سيبك قربيو سناي مكتال إيرتراويان دكتور أبي أحمد كقربو لزدلي وحدوتات يقربو منيستر قدعت وزاي إثيوبيا مسا بسلطان كينيا دوب سودان زاتيو معرفون فرتي كارتوم لحركينات حد السودان فلا ما يبرروا عن جيدو عباي بريطانيا مس إثيوبيا سمعات جيرا إسرائيلاويان آب إثيوبيا زركبوا استرابيتهم ناب إسرائيل كأطوف كف كدلهم محتاج يقتلوا آب زوبا مأكل عيش شمالية سوماليا 10 عدقات على الشباب تقتلهم إيرتراويان دكتور أبي أحمد كقربوا لزدلي وحدتات يقربوا آب استفلاليو كفالات علم زركبوا إيرتراويان نتي صباح علت 3 لكاتيت 13 آب أدراش بيت مخري توكلتي هزبتات إثيوبيا قريبو مبرهي كهب تسبيز زقبارل دكتور أبي أحمد حطوتاتو من زصبيو مبرهيتاتن እናገለጹ كم زركبوا مدبر تلفزيون إيريسات يملكت آب إثيوبيا آب لعلي إيرتراويان بقصالي زقبر قفان مأسرتن يخون قدايا تحز أسراتن مس علم لقاو حق سدتنياتاتن بمتحز حتو قريبو مبرهين تزهبلو زبل حتوتات لما كابتوم زقربلو زلو حتوتات كم زخونو مجنزابي كاليو كالا أبز قرب أوان مراح قدف إساياس أفوركين إثيوبيان مراحتان أدهيبو زهابو نقفيتان وغسان بزملكات قبر ملس دكتور أبي أحمد كم زصبيوز تقسو وهابت رئيتو كم زلو ون اتي كاب حزبي استرخب حبريتا يرد منيستر قدات وزاي إثيوبيا مسا بسلطان كينيا دوب سودان زاتيو منيستر قدات وزاي دكتور جيديوان تميتوس مسا بسلطان كينيا دوب سودان بعلت حدا لكاتيت كم زاتي صبصاب منيستر قدات وزاي ملكت ات منيستر مصحفي كابينه منيستراتن منيستر قدات وزان قدات دياسبوران كينيا موساليا مدافادي ابي صحفتو تمايطو اتوم منيسترات امونغو إثيوبيان كينيا نوي حوان صنح كلتاو زمدناتات بمقمقام امونغو كلتين هاجرات قطباوي متحوار نمطنخار حجزو أقدس زعبات زاتيوم بتوسخي زوباو قطباو وحدات المدنفعن قرن أفريقيا لمعات سلام دحنتن نمسفان بفولي بقربا كسرحو تسماميعوم أزي كم زيلون نهلوا منيستر قدات وزاي جيديون تميتوس مس منيستر قدات وزان أهجراو متحبارن ريبابليك دو السودان موندا سيمايا كومباون زتا كايدو وتم منيسترات أبمونغو إثيوبيان دوب سودانن زكايت زلو بتخطاتالي ركبات العلوات سبسلطان عمقات 19 نوي عوان صنحك لتاوزم دناكلتي إن هاجرات زنصبار أمخانو عملكيتهم كلتيهم وجنات بوليتيكاون قطباون متحبارهم زيادة بمتنخار كمون خلتيو حزبتات زقرارب دلدل متأثر حزبي مس حزبي متنخار كم زاد اللي أسميرهم له بتوسخ كلتيهم سبب سلطان أب حباروس كفتاتات زلوم زوباو قدات سلام زتان زتيوم أبت زوبا مرققان متحبارن مدنفع حبارو توفاينت كم زلوم دقيمو مرقاقيزهم معرفون فرتي كارتوم دحركينات حد السودان فلا ما يبرروا عن جيدو أهجروا معرفون فرتي كارتوم أمانجو سراويت منجس السودان حيلتات كل تفتقافن أول حمية زيك تشن إسران سلسان كينات كابز جمرنا دحر نفل ما جزيت مالي سنبت حدا لكاتيت نفاريت موقع زي حزبي كمز أنكده مع كنات زينا السودان حبيران معرفون فرتي وان النت من قد عير السودان زقنات كابتا أب وان كينات رأسك تمام منجس كوينا كتقلقل سنحات بورت السودان زنقلت بعثرتات زغط صارو جياشو زعانة نفاريتيو تقبلوا زلا دايركتور معرفون فرتي كارتوم السيد الخاتم بابي كير طيب اتمعرفون فرتي اب معلتي كسب 4 برراتات كانجد كم سقل كليصو نسو بموسا خدمه سراحتنياتات افيشن اتمعرفون فرتي بغبو انخعي زدلي مسارحيتات كم زقربو ابريو ازي بررازي قداماي سوقمتي مخانو زقست دايركتور اتبررا سالاتو فاينتن وحلل نطفتات نايتوم بمولو عقمهم من السودان زغلغلو زلو سراحتنياتاتن مجمارون ايدو اتمعرفو نفرتي اميا زغلتشن اسران سلسن اتو كينات كابز جمر ندحار تعاصيو كم زنبرن اوان وجب بترغاغامي علامه كم زخونن يفلات سمزي اتتجميرو زلو بررا ملكت ممحياش صتان مرغغان كم زخونه يغلصو عباي بريطانيا مس إثيوبيا سمعات جيرا
ሚኒስተር ጉዳያት ወጻኢ ዓባይ ብሪጣንያ ምስ ሰበስልጣን ኢትዮጵያ ድሕሪ ዘካየደቶ ዘተ ስምምዓት ምትሕብባር ጸዓትን ወፍርን ምክያዳ ጸብጻባት ማዕከናት ዜና እቲ ሃገር ሎሚ ዕለት 2 ለካቲት 2026 ዘርግሖ ሓበሬታ ይመልከት። ሚኒስተር ጉዳያት ወጻኢ ብሪጣንያ ይቨት ኩፐር ኣብ አዲስ አበባ ወግዓዊ ዑደት ብምክያዳ ምስ ቀዳማይ ሚኒስተር አብይ አሕመድን ሚኒስተር ጉዳያት ወጻኢ ዶክተር ጌዲዮን ጢሞቴዎስን ዘተ ብምክያድ ኣብ መንጎ ኢትዮጵያን ዓባይ ብሪጣንያን ስምምዓት ምትሕብባር ጸዓትን ወፍርን ብምፍራም እቲ ዝምድና ክልቲአን ሃገራት ኣብ ዝለዓለ ጥርዙ ከም ዝበጽሐ እቲ ሓበሬታ ይገንዘብ። ቀዳማይ ሚኒስተር ዶክተር አብይ ምስ ኩፐር ኣብ ዘካየዶ ዘተ ኣብ ወሰንቲ ክልተኣውን ዞባውን ዛዕባታት ሓባራዊ ረብሓ ዘተኮረ ምዃኑ ገሊጹ። ክልቲኦም ወገናት ኣብ ትሕቲ መሳለጥያ ኣማኻሪ ጉዳያት ወፍሪ ኢትዮጵያ ኣብ መንግስታውን ወፍርን ምሕደራን ንብረትን ቴክኒካዊ ምትሕብባር ዝምልከት ስምምዓት ኣካይዶም። በተወሳኺ ንኽልተ ዓበይቲ ፕሮጀክታት ምትሕላፍ ሓይሊ ኤሌክትሪክ ፕሮጀክት ምትሕላፍ ሓይሊ ሁርሶ አይሻ 400 ኪሎ ቮልትን ፕሮጀክት ምትሕላፍ 130 ኪሎ ቮልት ድጉ ሃብር ቀብሪ ደሃረን ዝምልከት ሓባራዊ ስምምዓት ልምዓት ተኻይዶ። ሚኒስተር ጉዳያት ወጻኢ ኢትዮጵያ ጌዲዮን ጢሞቴዎስ ኣብ ቤት ጽሕፈቱ ምስ ይቨት ኩፐር ዘትዩ ክልቲኦም ሰበስልጣን ኣብ መንጎ ክልቲአን ሃገራት ዘሎ ድልዱልን ንነዊሕ ጸንሐን ክልተኣዊ ርክብ ተዘራሪቦም። እቲ ሚኒስተር እቲ ዘተ ዝምድና ክልቲአን ሃገራት ናብ ሓድሽ ምዕራፍ ምብራኽ ኣገዳሲ ምዃኑ ኣስሚሩሉ። ኣብቲ ዘተ ዞባዊ ጉዳያት ሰላምን ጸጥታን እውን ዝምልከት ምንባሩ ገሊጹ። እቲ ዑደት ኢትዮጵያ ኣብ ዝሓለፉ ሳምንታት ኣብ ቻይና፣ ጀርመን፣ ጃፓንን ኣሜሪካን ዝመጹ ላዕለዎት ሰበስልጣን ዘእንገደት ብምዃና ዲፕሎማሲያዊ ምትእሳር እቲ ሃገር እናወሰኸ ይኸይድ ከም ዘሎ ዘመላኽት ክብሉ ገለገል ተንተንቲ የረድኡ። ዑደት ኩፐር ኣብ መወዳእታ 2025 ጸሓፊ ጉዳያት ወጻኢ ኮመንዌልዝን ልምዓትን ዓባይ ብሪጣንያ ኮይና ካብ እትሽየም ንድሓር ናብ ምብራቕ ኣፍሪቃ ካብ ዝገበረቶ ናይ መጀመርያ ወግዓዊ ምብጻሕ ምዃኑ ይሕበር። ኩፐር እቲ ተካይዶ ዘላ ዑደት ምስቲ መንግስቲ ዓባይ ብሪጣንያ ኣብ ቀርኒ ኣፍሪቃ ንዝውሕዝ ጉዳይ ስደት ትኹረት ከም ዝሃቦ ዘሎ ዝሰማማዕ ምዃኑ እቶም ተንተንቲ ይጠቕሱ። بمسارات ጸብጻብ ሮይተርስ ጸሓፊ ጉዳያት ወጻኢ ብሪጣንያ እቲ ጉዕዞ ንቁጠባዊ ደረጃታት ዘይ ስሩዕ ስደት ንምፍታሕ ሽርክነት ምፍጣር ስራሕ ዘጉልሕ ምዃኑን ጎኒ መርበባት ዘይ ሕጋዊ ምስጋር ደቂ ሰባት ንምምካት ዝያዳ ምትሕብባር ኣኽበርቲ ሕጊ ከም ዘጉልሕን ገሊጹ። ዓባይ ብሪጣንያ ነቶም ክልተ ፕሮጀክታት ምትሕልላፍ ጸዓት ብመገዲ ግሪድ ወርክስ ዝተባህለ ብዓባይ ብሪጣንያ ዝድገፍ ናይ ወፍሪ ትካል ትድግፎም ከም ዘላ ሮይተርስ ኣብ ጸብጻባቱ ይሕብር። ኩፐር በተወሳኺ ኣብ ልዕሊ ደቂ ኣንስትዮን ኣዋልድን ዝፍጸም ዓመጽ ሕጽረት መግቢ ህጻናትን ንዝተመዛበሉ ማሕበረሰባት ዝድግፍ መደባትን ዝምልከት ተወሳኺ ምወላ ዓባይ ብሪጣንያ ከተፍልጥ ትጽቢት ይግበር። አዲስ ስታንዳርድ ብዕለት ሓደ ለካቲት ኣብ ዘውፅኦ ጸብጻብ መንግስቲ ብሪጣንያ ኣብ ኢትዮጵያ ዝነብሩ ዜጋታት ናብ ክልላት ትግራይ፣ ኣምሓራ፣ ጋምቤላን ከይገሹ ምጥንቃቁ የመልክት። ኣብ ብዙሕ ክፋላት እቲ ሃገር ካብ ጊዜ ናብ ጊዜ እናሓመቐ ዝኸይድ ዘሎ ኩነታት ጸጥታ ብምጥቃስ ናብ ካልኦት ሓያሎ ዞባታትን ወሰንቲ ከባቢታት ዞባትን ከይገሹ እውን መጠንቀቕታ ከም ዝተዋህበ እቲ ጸብጻብ ወሲኹ የመልክት። እስራኤላውያን ኣብ ኢትዮጵያ ዝርከቡ ቤተ እስራኤላውያን ኣባላት ስድራ ቤቶም ናብ ሃገሮም ከኣቱ ክፍቀደሎም ምሕታት ይቕጽሉ። ብኣማይ ዝቁጸሩ ሰልፈኛታት ትማለ ሰንበት ሓደ ለካቲት 2026 ኣብ ቅድሚ ባይቶ እስራኤል ሰልፊ ብምክያድ ኣብ ትግራይ ብሰንኪ ዝቕጽል ዘሎ ወጥሪ ኣብ ሓደጋ ዝርከቡ 10,000 ቤተ እስራኤላውያን ኣዝማዶም ናብ እስራኤል ንምእታው ከጣጥሕሎም ሓቲቶም። እቶም ሰልፈኛታት መንግስቲ እስራኤል ካብ ኢትዮጵያ ዘምጾም ዝነበሩ ዜጋታት ደው ኣቢሉ ነቲ መስርሕ ዝተመደበ ባጀት ከም ዘቋረጹ ሓቢሮም። ኣብ ኢትዮጵያ ንዝርከቡ ስደተኛታት ዝሕግዝ ትካል ፓወር ኦፍ ዓልያ ኣብ ዘውፅኦ መግለጺ መራሕቲ ብሰንኪ ኣብ ኢትዮጵያ ዘሎ ግጭታት ኩነታቶም እናኸፍአ ንዝመጽእ ዘሎ ወገናት ናብ እስራኤል ንምምጻእ ብህጹጽ ገንዘብ ክምድቡ ይጸዊዑ። ኣብቲ ተቃውሞ ካብ ዝተፈላለያ ከተማታት እስራኤል መብዛሕትኦም ኢትዮጵያውያን ዝኾኑ 2,000 ሰባት ከም ዝተሳተፉ እቲ ትካል ዝሃቡ ሓበሬታ የመልክት። እቶም ሰልፈኛታት ኣብ ኢትዮጵያ ዝርከቡ ኣባላት ስድራ ቤቶም ናብ እስራኤል ክጓዕዙ ክፍቀደሎም ንዓመታት ክጽበዩ ከም ዝጸንሑ ገሊጾም። እዚ ተቃውሞ ኣካል ናይቲ ኣብ መበል 19 ክፍለ ዘመን ብዝተፈላለየ ጸቕጢ ናብ ክርስትና ዝተቐየሩ ፈላሽ ሙራ ተባሂሎም ዝፍለጡ እስራኤላውያን ንምእታው ንነዊሕ ዓመታት ክካየድ ጸንሐ ጻዕርታት ኣካል እቲ መደብ እዩ። ገሊኦም ፈላሽ ሙራ ዝብል ቃል ኣድልዎ ዝፈጥር እዩ ብምባል ክቃወሞ ምጽንሖም ዝፍለጥ እዩ።
እስራኤል ኣብ 1970ታትን 1980ታትን ኣባላት ናይቲ ብቤተ እስራኤል ዝፍለጥ ጥንታዊ ማሕበረሰብ ኣይሁድ ምስ ኣግዓዘት እዞም ናብ እስራኤል ከኣትዉ ጠለብ ዝቐርበሎም ዘለዉ ሰባት ግን ኣብ ኢትዮጵያ ገና ኣብ ትጽቢት ይነብሩ ከም ዘለዉ ጸብጸባት ይሕብሩ። ኣብ ዞባ ማእከላይ ሸበሌ ሶማልያ 13 ዕጡቃት አልሸባብ ተቐቲሎም። ሃገራዊ ትካል ስለያን ጸጥታን ሶማልያ ኣብ ደቡባዊ ምብራቕ ሶማልያ ዞባ ማእከላይ ሸበሌ ኣብ ዝርከብ ከባቢ ማክሳ ሳሲድ ላዕለዎት መራሕቲ ምንቅስቓስ አልሸባብ ኣኼባ ኣብ ዘካይድሉ ዝነበሩ ገዛ ስርሒት ብምክያድ 5 ላዕለዎት ኣዘዝቲ ዝርከቦም 13 ኣባላት አልሸባብ ከም ዝቐተለ ጸብጸባት ማዕከናት ዜናት ሃገር የመልክት። ኣብቲ ስርሒት 3 ኣዘዝቲ ዝርከቦም ካልኦት 8 ዝኾኑ ዕጡቃት ብከቢድ ከም ዝቆሰሉ ተገሊጹ። ብመሰረት ጸብጻብ ሃገራዊ ማዕከን ዜና ሶማል ሶና እቶም ዕላማ ዝኾኑ መራሕትን ኣባላትን አልሸባብ መጥቃዕቲ ንምፍጻም ካብ ነበርቲ እቲ ከባቢ ብሓይሊ ገንዘብ ንምቕባልን ኣብ ኣኼባ ምንባሮም ይሕበር። ኣብ ዝሓለፉ ሂደት መዓልታት ሰራዊት ሶማልያ ብርክት ዝበሉ ዕጡቃት አልሸባብ ከም ዝቐተለን ቅድሚ ሕጂ ኣብ ትሕቲ ቁፅጥር አልሸባብ ዝነበረ ከባቢታት ደቡባዊ ሶማልያ ከም ዝሓዘን ምግላጹ ዝፍለጥ እዩ። ክብራት ተኸታተልትና ንሎሚ ዝበልናዮም ዜናታት እዞም ክትከታተሎም ጸናሕኩም እዮም ነይሮም። ጽባሕ ብኻልኦት ዜናታት ክሳብ ንራኸብ ሰላም።